ሰላም ጥዕና ሃበለይ፣ ከመይ ትውዕሉ፣ ከመይ ትጸንሑ? ኣብ ናይ ሎማዓንቲ ቪድዮና ድማ ኣብዚ ዕለት እዚ ኣብዚ ማሕበራዊ ሚድያ ኣዘራረብቲ ኮይኖም ዝወዓሉ ቪድዮታት ኣኻኺበ ሒዘልኩም መፅየ እኒኹ። ካብኣቶም ሓደ ድማ ናብ መንግስቲ ሰጊሩ እዩ። ሕጂ መንግስታት ፈልጥዎ እዮም፣ ተረዲእዎም ኣሎ። ኣይርድኦምን እዩ፣ ኣይፈልጥዎን እዮም ነይሮም እውን ኣይኮነን። ምስ ተራኸብና ሲ ኣብ ነንሕድሕድና ምትእምማን ኣይነበረን ንባዕሉ። ስታሊን ናብ ዘይፈልጦ እዩ መፂኡ። ሕጂ ትኬት ኣይትቆርፀላን ኢኻ። እንድሕር ሞት ኮይናስ፣ ገንዘብካ ከፊልካ ኣይትኸዳን ኢኻ ንሞት። ከምቲ ቀደም ድብልዎ ሕጂ ኣብ ሓደ ሩባ ንሰቲ ነርና እንድሕር ብሉ ኣለዉ ኮይኖም፣ ሕጂ ብሓደ ሩባ ክሰትዩ ይኽእሉ እዮም። ስለዚ፣ ህዝብን ሰራዊትን ኢና ዓሪቕና። ማስ ከምኡ ጌርና ኣይነጓንዮ። እቲ ህዝቢ እንድሕር ተሓቋቒፉ፣ እቲ ሰራዊት ይዕረቕ ኣሎ ማለት እዩ። እዚኣቶምን ካልኦትን ናይዚ ዕለት እዚ ካልኦት ሓደሽቲ ሓበሬታታት ብሓባር ብምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ፣ ነዚ ቻናል እዚ ሓደሽቲ ዝኾንኩም ሰባት ላይክ፣ ሸር፣ ሳብስክራይብ እናገበርኩም ጀምርዎ። ንቐጽል። መጀመርያ ከምቲ ተደጋጋሚ ንገልጾ ነበርና ትብዓት እዩ፣ እቲ ምስጢር ማለት እዩ። ሕጂ፣ ስታሊን ዝወሰዶ ስጉምቲ ሲ፣ ንዋጋእ እንዲና ነርና፣ ዓለም ድፈልጦ። ሕጂ ኣብ ደይ ምስምማዕ ዝጸንሐ ክልተ ህዝብታት፣ ኣብ ረስኑ ደይጎደለ ከባቢ፣ ኣብ ብረቱ ኣፈሙዙ ዘይዘሓለ ከባቢ ናብ ደይ ትፈልጦ ቦታ ኣየር ትኬት ቆሪጽካ ካብ ኣሜሪካ ኣይትበርርን ኢኻ። ሕጂ እዚ ሓቂ እዩ፣ ብደለዎ ኢና ክንቅበሎ ዘለና ማለት እዩ። ከም ስታሊን እየ ድብለካ ዘለኹ። ኣነ ኣብ ዓደይ ስለ ዝጸናሕኩ ነቲ ንሱ ዝወሰዶ ስጉምቲ ብክብሪ ክወስዶ ኣይክእልን እየ። ምኽንያቱ ኣብ ዓደይ እየ ዘለኹ፣ ኣብ ሕቑፎ ሕብረተሰብ እየ ዘለኹ፣ ድፈልጦ ቦታ እዩ፣ ድፈልጦ ገዛውቲ እዩ፣ ኩሉ ነገራት ማለት እየ። ስታሊን ናብ ዘይፈልጦ እዩ መፂኡ። ሕጂ ትኬት ኣይትቆርፀላን ኢኻ። እንድሕር ሞት ኮይናስ፣ ገንዘብካ ከፊልካ ኣይትኸዳን ኢኻ ንሞት። ስለዚ ሞት ነይራ እንተትኸውን እየ ድብለካ ኣሎ። መፂኡ ምስ ፈተና ሰላም ኮይና ጸኒሓቶ። ብመንጽሩ ሕጂ እቲ ዝሰርሖ ዘሎ ሓሶት ኣይኮነን ማለት እዩ። ምኽንያቱ፣ እታ ዝወሰዳ ስጉምቲ ሲ እሳ ሓቅን ሓሶትን ንኽፈልጥ ጌራቶ። ብዋጋ ህይወቱ እዩ ዝፈልጣ ንሓቂ ማለት እዩ። ስለዚ ዝዛረቦ ዘሎ ሓሶት ክኸውን ኣይክእልን እዩ። ሒዝናዮ ዝተበገስና ከምዚ ኣይመስልን እዩ ነይሩ። ከምዚ ደይረኣይ ነገር ሕልሚ እዩ ነይሩ። ምሻለካ ኣንሕና እውን ምስቲ ንረኽቦ ሰብ እንታይ ኢልና ክንዕልል ምዃንና ኣይንፈልጥን ኢና ነርና። ምስ ተራኸብና ሲ ኣብ ነንሕድሕድና ምትእምማን ኣይነበረን ንባዕሉ። ርዲእካ ኣሎ? ሕጂ፣ እንታይ ይብል ይኸውን? እንታይ ይምልሰለይ ይኸውን? ጸወጎ ግደብለለ ይኸውን? ዋላ እንተሰሓቐ ኸዓ ናይ ብሓቁ ዶ ኸውን? ማለት ሓሲ እዩ ዝስሕቕ ዘሎ ኢልካ ክትሓስብ፣ ዋላ ናይ ብልቡ እንድሕር ስሒቑ። ስለዚ ፈጺሙ ዘይተኣማመን ንኽተኣማመን እንድሕር ተራኺቡ፣ ቀዳመይቲ ስጉምቲ እያ ናብ 1000 ኪሎ ሜትር ተብጽሕ። እታ ቀዳመይቲ ሓንቲ ስቴፕ እያ። ሶ፣ እታ ሓንቲ ስቴፕ ወሲድና ከም ዘለና ንፈልጥ ነርና። ሓቅና ዲና ሓሲና፣ ኣብ ውሽጥና ነይሩ እቲ መልሲ። ምትእምማን ግን ኣይነበረን፣ which is እዚ ሕጂ ተሰሪሑ ዘሎ። ስለዚ ምትእምማን እዩ እቲ ዓቢ ናይ ዓወት መንጠሪ ባይታ ኮይኑና ዘሎ፣ እቲ ምትእምማን ምፍጣርና እዩ። እዚ ዝረኣየካ ዘሎ ካብ ክልቲኡ ቦታታት ዝመጸ ህዝቢ፣ ነቲ ድበልዖ ይጽየኖን እዩ፣ ነቲ ድሰትዮ ብሎን እዩ። ከምቲ ቀደም ድብልዎ ሕጂ ኣብ ሓደ ሩባ ንሰቲ ነርና እንድሕር ብሉ ኣለዉ ኮይኖም፣ ሕጂ ብሓደ ሩባ ክሰትዩ ይኽእሉ እዮም። ማለት ሲ፣ እቲ ነገራት ናብ ንቡር እናተመልሰ እዩ ዝኸይድ ዘሎ። ናብ ንቡር ምምላስ ከዓ ዋጋ የኽፍል እዩ። ማለት ሲ፣ ስቕ ኢልካ ኣይኮነን፣ ኣብ 30 ዓመት፣ 20 ገለመለን ዓመት ቀሊል ነገር ኣይኮነን። ኣብ ውግእ ዝጸንሐ ሕብረተሰብ ተራኺቡ ናብ ንቡሩ ክኸይድ። ሕጂ ህዝቢ ዶ እንታይ ባእሲ ነይርዎ እዩ? ደይ ወተሃደራት እዮም ገለ፣ ፖለቲከኛ ትደጋግምዋ እንድዮም እዚኣ። ግን እንታይ እየ ኣነ ብሓደ ካልእ ገጻ ድሪኣ እዚኣ መስለካ? ወዲ ህዝቢ እዩ እቲ ሰራዊት እውን፣ ኣፍተር ኦል ካብቲ ህዝቢ እዩ ወፂኡ። ስለዚ፣ ኣደይን ኣዴኻንሲ ኣብ ውግእ ከም ዘለና ፈልጣ እየን። ህዝቢ ተባእሰና ኣይንብልን ኢና። ኖ፣ መንፈሰን ድዩ ገሊአን ድዩ ምስ ወደን ኣሎ ኣብቲ ቦታ። ስለዚ፣ ህዝብን ሰራዊትን ኢና ዓሪቕና። ማስ ከምኡ ጌርና ኣይነጓንዮ። ናይ ህዝቢ ደኣ እንታይ ዶ ባእሲ ነይርዎ እዩ ደይ ገለ ኣይንበል። እቲ ሰራዊት እውን ባእሲ ደልይዎ ኣፍቂርዎ ንውግእ ኣይከይድን እዩ። መቸም ወዲ ሰብ ንውግእ ፈትይዎ ኣይከይድን እዩ። ሃገሩ በብዝተፈላለየ ሓቁ ኣሎ። ከምቲ ዓንቶይ ነዕልሎ ነበርና ኖ፣ ብድሪኦ ዘሎ ሓቁ ነይሩ፣ እቲ ሓደ ብድሪኦ ዘሎ ሓቁ ነይሩ። ነቲ ዝነበረ ጌጋ ከነሐድሶ፣ ከነዐርዮ፣ ከመይ ጌርና ክንሰርሕ ኣለና ካልእ ኣርእስቲ እዩ። ተረዲእካኒ? ስለዚ እዚ ሕብረተሰብ ፍጹም ተዓሪቑ፣ እቲ ህዝቢ እንድሕር ተሓቋቒፉ እቲ ሰራዊት ይዕረቕ ኣሎ ማለት እዩ። እቲ ዝዓበየ ስራሕና እሱ እዩ ክኸውን ዘሎ። እዚ ገዲፍዎ ዝነበረ ቦታ፣ እዚ ዶብ ርኢኻ ኣለኻ፣ እዚ ንክንዋጋኣሉ ክርቢት እዩ። ንዕኡ ሕጂ ናይ ሞት ቦታ እዩ ነይሩ። እቲ ሓሳባት፣ እቲ ዲዛይን እየ ዝብለካ ዘለኹ። ብዘይ ሓለዋ ትገድፎ እሞ ክልቲኡ እቲ ህዝብታት ስለ ዝጸንሐቶ ሓንቲ ናይ ውግእ ኣርእስቲ ስለ ዝጸንሐት ንዓ ክቕጽላ እዩ ድብል እዩ ነይሩ ሓሳባቱ። ጽምዶ ሕጂ ነዚ እዩ ኮሊፍዎ። መንጠሪ ባይትኡ ኢና ብፍቕሪ ኣሲርናዮ። ኣብኡ ደም ክስርሓሉ፣ ኣብኡ ክርቢት ክሽርጠጠሉ ሓሲብዎ ዝነበረ ቦታ ኢና ኮሊፍናዮ። ተረዲኻኒ? ስለዚ ንድሕሪት ክምለስ የብሉን። ህዝቢ ይፈልጦ እዩ እንታይ ክገብር ከም ዘሎ። ሕጂ ብምንታይ ንረዳእ መስለካ? ናብ ምንታይ ክንምለስ ምዃንና ፈሊጥና ኣለና። ሕጂ እንድሕር ንድሕሪት ክንምለስ ኢልና ሓሲብና። ስለዚ ኣነ ኣይመስለንን እዩ ደይፈልጦ እዚ ህዝቢ ናበይ እንታይ ክገብር ከም ዘሎ። መደባቱ ሓንጺጹ እዩ ህዝቢ ሕጂ። ተረዲእካ ኣሎ። ርኢኻያ ከዓ ናይ በዓል ዛላምበሳ ብኡ ኢኹም መጺኹም ንስኻትኩም፣ እዚ ህዝቢ እዚ ከዓ ትርእይዎ ኣለኹም። መደባቱ ሓንጺጹ ቆጸራታቱ ገይሩ እዩ ዝፈላለ ዘሎ። ክቋጸር ጀሚሩ እዩ ህዝቢ። ፈይጥካ ዕለት ክንድዚ ንራኸብ ክብል ጀሚሩ እዩ። ስለዚ እንታይ ምዃኑ ክገብር ዘለዎ ፈሊጡ ኣሎ እቲ ህዝቢ። እቲ ህዝቢ ተረዲእዎ ኣሎ። እቲ 70፣ 80 ፐርሰንት ተረዲእዎ ኣሎ ብዛዕባ ጽምዶ እንታይ ማለት ምዃኑ። እቲ ደይተረድኦ እውን ተረዲእዎ ኣሎ፣ ክርድኦ ጥራይ ዘይደለየ ዘሎ። ከም ተረድኦ ክፍለጥ እዩ ደይደለየ ዘሎ። ስለዚ እንታይ ይመስለካ? ናብ መንግስቲ ሰጊሩ እዩ ሕጂ። መንግስታት ፈልጥዎ እዮም፣ ተረዲእዎም ኣሎ። ኣይርድኦምን እዩ፣ ኣይፈልጥዎን እዮም ነይሮም እውን ኣይኮነን። ግን እቲ ህዝቢ ካብ ጀመሮ ሕጂ መንግስቲ ይቕበሎ ጥራይ ስለ ዝኾነ መንግስታት ዝሰርሕሉ ኣለዉ። ዝዓበየ ናይ ሓባር ሓደጋ መጸና ስለ ዘሎ ከዓኒ ብዘላቕነት ክልቲኦም ነዚ ህዝቢ እንዳረኣዩ ተናቢቦም ክሰርሑ ኣለዎም። ርሑስ ሓድሽ ዓመት እዩ። ዮሃና፣ ዮሃና፣ ካሕሳ ናይ ትማሊ፣ ሕነ ናይቲ ጽልኢ፣ ክልቲኡ ህዝብታት ሓቢርና ክንርኢ።